أب لعلي مسراتي ددبيت ميديا حيالو قطعة العيلو ابت ميديا أب معالتي جافة كتم أخصوم عبي بسراتال بمبال أول سعيد مقرابو قريتا فتيو يركب حدا ملو برقيد مس ملو عدقو نسراويت إدو كم زهابت حبيرو بتزامادي أيسوس ملو أير ولد كمز تدمسسة تقليزو زرقها حمام مارفر قنم قدصار قلقالوت موقعزيان حدثو من كعصو كمز توسنة حبيرو بريزيدانت إساياس أفورقي كاب هاجر وزيو بتزامادي هاجر النروي نيرتراويان زهابتهم زيقنت كتحدقو مخوانا حبيرام سلام تعنا باللي زي خبركم تختاتلتي مدب دوغول زينا نلومي زي حزنا يوم زيناتات بقند غندروستاتو فليمنا يولنا نسناي مكتتالكم بمعدام ناب زرزروم كنسقركم أب العلي مسراتي ددبيت ميديا حيالو قطعة العيلو مسراتي نسرح مكايدن ددبيت ميديا زخونا غازيت انيا حيلة تمالي زغرو مدب عبي قريتا فتير ركب التميديا أب معالتي جفجافة كتما خصوم عبي بسراتا لن بمبال نتي جفجافة نزمرحن أب تنتاوي تحاول تخصوم ترخيبو أب الهزب تقراي زحاجاجن أول سعيد ناب ميديا بمغرابو ببوزحات وغنات تخونين ركب ازوي بسراتي لو أب ددبيت زينا نتقارو أب معالتي دك تقراي لعلي حدميت وقنات أبا خصوم زي تجفجفلو مخعب أول سعيد حاول تخصوم زي تغلد المخان دما التميديا بالعلي هزبي زرعي ونعغطيونا تبهالي يركب شعبي أزفصوم تجفجف خصوم تذكيرو كي يعلق قلبي كسرق أجندا كم زفترن تتعمرت دما بسرات هزب تقراين دابلو بهامنتهم يقلصوا اللو زبلو الريتو تاتيو وهابلو كتما خصوم معالتي جفجف دقابة تذكرلو معالتي هايل الرفاين أبا ميديو سبر الزينة زبل شفان هيبو أب جاف أخصم كان تواسا إذن برجون سايدر شعبي أول سعيد كم عبي قاشا غيرو أغريب ويوم عسرت تسعة تحدار كل تشحن عسر سلسن عام تمرت أب درو عمتاو كبر بعد الحدار زين خصوم أب تاريخ تقراين وتقراوين سمبرات زقدفات لعلي حد شحنوس وهزبي كتما خصوم أب طلع قطري بسراويت شعبي أزتاج أفجف اللعلتي نيرو الزعلات مبل حمشة عمت زخري أبز ذكر اللي ينبار غازيت انيا هايل الرفاين أب ميديو نتيج أفجاف زمرحن أب العلي هزب تقراي ببوانو حجاج زغرب زنبران أول سعيد أب ميديو أغرب وزلون كان علامة هايل الرفاين ميديون تازخرج أفجاف نمدفزاز زعلم مخوانيو ريتو هبت وغناتنا موقوت زركبو دادبيت ميديا نهزبي قريتاك حتى تدما قال قدسات وغنات الناس وعي ركبو حدا برقيد ملو سراويت مسعدقو إدو كم زهبت حبيرون مسو حيلتات فانو وقينو أنصار سرعات بلصقنا زقالس زنبرة حدا برقيد ملو سراويت مسملو عدقو ناب سراويت إدو كم زهبت تقليزون بقيتا ليماتاو زمراح نعارسو يوغو بيك فلطور ستاني بابل برقيد ندابل زتوي عبزوا ماخلاو قندر اناتن كساغسا زنبرة ناي عدق فانو كمفي صاوعي تسلام تقبلو نسراويتي توبيا يدهبو مهلاو تتغيسون زي برقيد مسملو عدقو إدو بسلام زهبن تخون حدا دشكا حاويسو تعاتق وزنبرات ورات نسراويت مكل خال هاركيب لهم بتزامادي بركز فالو مراحتن عطقاتن اونغ نسراويتي توبيا بسلام إدو مكم زهابو تقليزهم أفزوا مبراق بورونا بقبر شبراو تلخو توافيروم زنبرو بركز فالو ما أخلاي مراحت اونغ نشنن عطقاتن مستي نشبراو نتفتاتهم زتك أملو زنبرو قجلن والكان آتوار بسلام إدو مكم زهابيو مرفب حفريت حيل مكل خال فيدرال زحبر دحرتي بدواو كوماندو كور مسو حالتات تازوا مبراق بورونا بمتحببر أنصار قبر شبراو اونغ شنزو سرزل حيال سقمتي اتي قجل فريسو إدو كهبي قداد مهلاو تقليزون حالتات مكل خال مسح حالتات صدتات خبابي بحبار بزكايد عوت سرحيتات أب تحت قططر اونغ زنبرو العلي حدميت قبليتات حراكم زوصا تقليزون حالتات فانو ايسوس مولو اير ولد كوماندو كم زدمس سقليزون
ሰራዊት ብልጽግና ብልዕሊ ሓይልታት ፋኖን ኦነግሸንን ብዝወሰዶ መጥቃዕቲ እቶም ዕጡቋት ከም ዝፈረሱን ኢዶም ንሰራዊት ሂቡ ከም ዘለውን በዝገልጸሉ ዘለዋን በአንጻሩ ሓይልታት ፋኖ ዓወት የቐንዖም ከም ዘሎ ይገልጸለው ኣብ ክልል ኣምሓራ ወረዳ ሸዋ ኣልዩ ኣምባ ዝበሃል ከባቢ ብዝተኻየደ ውግእ ሙሉእ ኣሃዱ ኣየር ወለድ ኮማንዶ ጽዒና ዝነበረት ኣይሱሲ ሙሉእ ብሙሉእ ከም ዝተደምሰሰት ተገሊጹ ምስ ፋኖ ቀርበት ዘለዎም ሚድያታት ከም ዝጸብጸቡ ኣብቲ ኣብ ከተማ ኣልዩ ኣምባ ዝተኻየደ ውግእ ኣዛዚ ክፍለ ሰራዊት ኣድማ ብተና ሓዊሱ ብርክት ዝበሉ ሙሉእ ኣሃዱ ኮማንዶ ከም ዝተደምሰሱ ገሊጾም ኣብ መንጎ ከተማ አንኮበርን ከተማ ኣልዩ ኣምባን ኣብ ዝርከብ ጽድ ኣምባ ዝተባሃለ ፍሉይ ቦታ ንሰራዊት ብልጽግና ክትሕግዝ ዝመጸት ኣሃዱ ኮማንዶ ሙሉእ ብሙሉእ ከም ዝተደምሰሰት እዩ ዝግለጽ ዘሎ በዘካዚ ኣብ ከተማ ኣልዩ ኣምባ በዝተኻየደ ውግእ ኣዛዚ ክፍለ ሰራዊት ኣድማ ብተና ዝኾነ ኣማረ ዝተባሃለ የማና ኢድ ስርዓት ብልጽግና ብጥይት ተዋቂዑ ብኸቢድ ከም ዝተጎደአን ጽዑቕ ሕክምና ይግበረሉ ከም ዘሎን ተገሊጹ ካፍቲ ዝተደምሰሰ ኮማንዶ ወጻኢ ኣብ ጽድ ኣምባ ዝተባሃለ ቦታ ዝተኻየደ ውግእ 13 ሓይልታት ስርዓት ብልጽግና ከም ዝሞቱን 18 ድማ ብኸቢድ ቆሲሎም ከም ዘለውን እተን ሚድያታት ጸብጺበን ዝርግሕ ሕማም ማርበርግ ንምቁጽጻር ግልጋሎት መጓዓዝያ ንሓደ ሰሙን ክዕጾ ከም ዝተወሰነ ተሓቢሩ ኣብ ዞባ ደቡብ ኢትዮጵያ ንምቁጽጻር ሕማም ማርበርግ ካፍቲ ዞባ ወጻኢ ዝግበር ንጥፈታት ስግረ ደቡብ መጓዓዝያ ካብ ሎሚ 20 ሕዳር 2018 ዓ.ም ጀሚሩ ንሓደ ሰሙን ክዕጾ ምዃኑ ተፈሊጡ ኣብዚ ሕዝዋን ዝረአ ዘሎ ለበዳ ሕማም ማርበርግ ካብ መዓልትና መዓልቲ እናገደደ ይኸይድ ከም ዘሎ ዘፍለጠት ክልል ዝርግሐት ሕማምን ምቁጽጻር ብዋና መሓዳር ዞባ ዝምራሕ ሓይሊ ዕማም ከም ዝተጣየሽ ሓቢሩ ኣብያተ ትምህርቲ ከም ዝተዓጽዋን እቲ ሕማምን ምክልኻል ጽዑቕ ጻዕሪ ግበር ከም ዘሎን ዝተጠቐሰ ኮይኑ ሕዚ ድማ ዘፈር መጓዓዝያን ሓደ ሰሙን ምዕጻው ኣድላይ ስለ ዝኾነ ካብ ሎሚ ዕለት 20 ሕዳር 2018 ዓ.ም ጀሚሩ ንሓደ ሰሙን ከም ዝዕጸው ሚድያታት ማእኸል ሃገር ጸብጺበን ብተወሳኺ ኣፍታ ከተማ ምንቅስቓስ ክልተ ጎማ ዘለዎን ሞቶራት መኻይንን ታክሲታትን ኣብ ውሽጢ እቲ ዞባ ዝካየድ ንጥፈታት መጓዓዝያ ብዝቕጽሉ መዓልትታት ከም ዝውሰን ተመላኺቱ እዚ ከምዚ ኢሉ እንከለው ኣብ ልዕሊ 40 ሃገራት ዝርከቡ ፍሉጣት ክኢላታት ባዮሎጂን ሰብን እንስሳን ዝሓቆፈ ጥምረት ብመጽናዕቲ ትምህርትን ስልጠናን ከምውን ብዓለማዊ ፍታሕ ጥዕና ድልውነት ለበዳ ንምዕባይ ዝተመስረተ ግሎባል ቫይረስ ኔትወርክ ኣብዚ ቀረባ እዋን ኣብ ደቡብ ኢትዮጵያ ዝተረጋገጸ ለበዳ ሕማም ቫይረስ ማርበርግ አመልኪቱ መግለጽ አውጽኢሎም እቲ ትካል ብሐሙስ 18 ሕዳር 2018 ዓ.ም ኣብ ዘውጽአ መግለጺ ኣብቲ ሃገር ንፈለማ እዋን ዝተመዝገበ ለበዳ ቫይረስ ማርበርግ ህጹጽ ክንክን ጥዕና ህዝቢ መጽናዕትን ምክትታልን ከም ዘድሊ ገሊጹ እቲ ናብ ደቡብ ሱዳንን ኬንያን ዘቐረበ አቀማምጣ እቲ ለበዳ ስግረ ደቡባዊ ምትሕልላፍ ተልእኾታት ከም ዝውስኽ ተገሊጹ እቲ ትካል ወሲኹ ኣብ ዘውጽአ መግለጺ ነቲ ኩነታት ብቐረባ ይከታተሎ ከም ዘሎን ምስ ኣፍሪካውያን مشاركتن علم لخم حبرسب طعنان بمتحبار حصوص ملاش مهاب صعرتات مرمر كم اون مصا حدغا ملكفت فيروس ماربرغ نمنكاي زوسد ناينوح اوان استراتيجيات بمنداف كقصل مخانو غليصو ፕሬዝዳንት ኢሳያስ አፈወርቂ ፖርት ሱዳን አትዩ ፕሬዝዳንት ሀገር ኤርትራ ኢሳያስ አፈወርቂ ምስሉ አላው ቤት ምክሪ ሱዳን ጀነራል አብደል ፈታህ አልቡርሃን ከም ዝተራኸበ ተፈሊጡ በመሰረት ዕድመ ፕሬዝዳንት ለአላው ቤት ምክሪ ሱዳን ጀነራል አብደል ፈታህ አልቡርሃን ፕሬዝዳንት ኢሳያስ አፈወርቂ አፍታበ ተሕተ ቁጥጥር ሰራዊት ሱዳን ተረከበ ከተማ ፖርት ሱዳን አትዩሎም ፕሬዝዳንት ኢሳያስ አፈወርቂ በፍላይ አብዘዋንዚ እቲ ዘባው ሃባሁ ብዙሓት ተኸታተልቲ ቡድሆታት ኣብ ዘጋጥምሉ ዘለው እዋን ኤርትራ ምስ ሱዳን ዘለዋ ክልተ ኣብ ዝምድናታት ብዝተፈላለየ ደረጃታት ዝያዳን ምስጓም ብሓንሳን ምስራሕ ትጽዕር ከም ዘላዩ ተንተንቲ ዝገልጽ ዘለው ኣብዚ ሕዚ እዋን ኣብ ሞንጎ ኤርትራን ሱዳንን ዘሎ ርክብ ተጠናኺሩ ይቕጽል ከም ዘላዩ እናተገለጸ ዝርከብ ኣብዚ ሰሙን ምክትል ጀነራል አልቡርሃን ዝርከብዎም ላዕለዎት ሰበስልጣን
ናብ ኣስመራ ምብጻሕ ገይሮም ነይሮም እዮም እዞም ሰበስልጣን ናብ ኣስመራ ድሕሪ ምኻዶም ድማ ብኣሜሪካ ዝቐርበ ጻውዒት ሰላም ብጀነራል አልቡርሃን ተነጽግዩ ማዕኸን ዜና ሱዳን ሱና ከም ዝሓበሮ ማሊክ ኣጋር ምክትል አልቡርሃን ናብ ኣስመራ ዕዱ ተካይዱ ምንባሩን ናብ መዕርፎ ነፈርትን ትበጽሕ ሚኒስተር ጉዳያት ወጻኢ ኤርትራ ዑስማን ሳሊሕ ከም ዝተቐበሎን ይግለጽ ብተወሳኺ ምስ ፕሬዝዳንት ኢሳያስ አፈወርቂ ዝርርብ ከም ዘካይደን ብዛዕባ ህልው ኩነታት ሱዳን መብርሂ ከም ዝተዋሃቦን እቲ ጸብጻብ ይረድእ ማሊክ ኣጋር ብወገኑ ኣብ ማሕበራዊ መራኸብታት ገጹ ምስ ፕሬዝዳንት ኢሳያስ ዝገበርዎ ዝርርብ ብዛዕባ እቲ ኣብ ዞባ ኣፍሪካ ተፈጥሮኣዊ ጸጋታት ንምምንዛዕ ዝግበር ዘሎ ፈተነታት እኹል ሓበሬታ ረኺባ ኣለኹ ክብል ገሊጹሎ ነዚ ደው ንምባል ድማ ፕሬዝዳንት ኢሳያስ ዝጥቀመሉ ሜላ እውን በፂሕን እዩ ኣብዚ ጉዳይ ምስ መሳርሕተይ ክመክር ክብል ጽሒፉ ነይሩ ድሕሪ ዝረክብ እምበር ፕሬዝዳንት ኢሳያስ አፈወርቂ ናብ ሱዳን ገይሹ ዘሎ ኣብ ሱዳን ንሓድሕዶም ዝዋግኡ ዘለው ክልተ ጀነራላት ፕሬዝዳንት ኢሳያስ አፈወርቂ ንጀነራል አልቡርሃን ከም ዝድግፍ ዝተፈላለዩ ጸብጻባት ዝሕብሩ እንትኾኑ ንአርኤስኤፍ ዝመርሕ ዘሎ ጀነራል መሐመድ ሐምዳን ዳጋሎ ድማ ኣብ ልዕሊ ኤርትራ ደብዳቤ ክካይድ ምዃኑ ገሊጹ ነይሩ ሃገረ ኖርዌይ ንኤርትራውያን ዝሃበቶም ዜግነት ክትሕድጎ ምዃና ተሓቢሩ ኖርዌይ ዜግነት ንዝሃበቶም ገለ ደገፍቲ መንግስቲ ኤርትራውያን ዜግነት ክትሕድጎ ምዃና ገሊጻ ዘላ ክፍሊ ኢሚግሬሽን መንግስቲ ኖርዌይ ሕቱ ዕቕቦም ተቐቢሉ ዜግነት ንዝሃቦም ኤርትራዊ ዝመበቆሎም ናብቲ ሃገር ብስደት ዝኣተው ዜጋታት ኣንጻር እቲ ዘቕረብዎ ሕቱ ዕቕባ ንመንግስቲ ኤርትራ ዘለዎም ደገፍ ንልዕሊ 2 ዓመታት ክምርምር ድሕሪ ምጽናሕ ናይ ኖርዌይ ዜግነቶም ክሕድጎም ይሸባሸው ከም ዘሎ ተገሊጹ እቲ 5 ኣባላት ምርማሪት ጉጅለ ንዝሓለፈ 2 ዓመታት ጉዳይ ናይ 135 ዜግነት ኖርዌይ ዝተዋሃቦም ኤርትራውያን ክትምርመር ከም ዝጸንሐት እዩ ተገሊጹ ዘሎ እታ ጉጅለ ናይቶም ምርመራ ክትካይደሎም ዝጸንሐት 135 ኤርትራውያን ኣብ ማሕበራዊ መራኸብታት ዝጽሕፍዎን ዝብልዎን ከምኡ ድማ ካልኦት ብዛዕባኦም ዝብልዎ ክትምርመር ጸኒሓ ካብዚ ብምጋስ ገለ ካፍቶም 135 ሰባት እቲ ኣቐዲሙ ዝተዋሃቦም ዜግነት ክሕደጉ ከም ዝኽእሉ ይግለጽ ኣሎ ኩሎም እዞም 135 ሕቱ ዕቕቦም ተቐባልነት ረኺቡ ዜግነት ኖርዌይ ዝተዋሃቦም ኮይኖም ብውሕዱ ንዝሓለፉ 7 ዓመታት ኣብ ኖርዌይ ክነብሩ ጸኒሖም እዮም ክሳብ ሕጂ ን27 መንበር ፍቓዶም ከም ዝተሓደጉን ጉዳይ ተወሳኽቲ 30 ሰባት ድማ ይምርመር ከም ዘለዩ እቲ ዝረኸብናዮ ሓበሬታ ዘረድእ ክንደይ ዝኾኑ ሰባት እዮም ዜግነቶም ክሕደጉ ዝኽእሉ ግን ብንጹር ኣይተቐመጠን بمسرة حق نروي حتى عقب الزغرب السابق حتى تقبلنا رخيبو زيجنات زيتوهابو اتنخ قبلوا مخنيات زخنا جيجا منبرو انت ترجاجيزو منبر فقاد زيجناتو كحدق يخليهم منجس نروي منبر فقاد يرتراويان كحدق زيناي مجمرتا خوينو ات مخنيات دما اتوم حجي منبر فقادهم زت حدقو يرتراويان ناب نروي كعتون كلو كاب منجس يرترا قفعي مع سرتي جهساتن قدب الو هاجروا قلقلوتن كم زوصح مكان تحبرو دحيرهم جنة منجس زلوم دقا فكريو سلاز جمريو كابزي بمفقاس اتي كاب منجس يرترا قدود هاجروا قلقلوت مع سرتن جهسات سواء مسلاتن بوصحنا زبل طرعنهم قنع حبريتاي كونني لو كم زامن كفلي إميغريشن نروي يحبر بزي كازي منجس نروي نزنجر عتيبو كمرمروز تدرخ قدمي كلت عامت اب برغن اب مونغو دغفت منجستن تقاومتن زنبر عغرغرن باسن كم مخنيات بمغبار مخانو صبصبات يملاخوتو بريزيدنت ترامب كاب سالسي عالم زموصو سدتنياتات ناب امريكا كياتو زخلكل قوام حقي كصدقيوم بريزيدنت امريكا دونالد ترامب كاب سالسي عالم زموصو سدتنياتات ناب امريكا كياتو زخلكل نبار اجدا كنبر مدب كم زلو ابتي بعلو زبونو تروز زتسيم محبراو مرخبه فليتو ترامب بمخنيات معالتي مسغانا ويدما تانكس جيفينج داي اذ زمحلالفو ناي صحف ملختي كاب سالسي عالم زمص زخونه سدتنيا ናይ መቕባል መደብ ከም ዘይብሉን ፈጽሙ ክእግደ ምዃኑን ገሊጹ ነዚ ስጉምቲ ዚ መበገስ ዝኾነ ሓደ ኣፍጋናዊ ስደተኛ ብረቡዕ ኣብ ዋሽንግተን ዲሲ ኣብ ልዕሊ ክልተ ኣባላት ሓልዋ ሃገር ብረት ብምትኳስ ንሓንቲ ቀቲሉ ንሓደ ድማ ድሕሪ መቕሳል እዩ ነዚ ተኸቲሉ ትራምፕ ኣብ ልዕሊ ካብ 19 ሃገራት መጽዮም መንበሪ ፍቃድ ዝተዋህቦም ዜጋታት ንመንበሪ ፍቃዶም ዳግማይ ክምርምር ኣዚዝሎ ትራምፕ ኣብ ትሩዝ ኣብ ዘስፈሮ ጽሑፍ ኣሜሪካ ክትዓቢ እንትኾይና
ካብ ኩለን ሃገራት ሳልሳይ ዓለም ዝመጹ ስደተኛታት ናብ ኣሜሪካ ከያቱ ቆም እገዳ ከንብር የድሕር ምባል ኣብ እዋን ጆ ባይደን ናብ ሃገር ከኣቱ ዝተፈቀዶም ሚሊዮናት ስደተኛታት ውን መንበረ ፍቃዶም ክስርዙ ብምባል ፈኪሩ አገልግሎት ዘይግነትን ኢሚግሬሽንን አሜሪካ ብረቡዕ ኣብ ዘውፅአ መግለጺ ምስ ስጋት ሃገራዊ ድሕንነት ብምትሕሓዝ ቅድሚ ሕጂ ኣብ ኣሜሪካ መንበረ ፍቃድ ዝተዋህቦም ካብ 19 ሃገራት ዝመጹ ዜጋታት ዝነበሮም ፍቃድ መንበረን ዕዮን ከምውን ዘቕረብዎም ሕቶታት ዳግማይ ክምርመር ምዃኑ ኣፍሊጡሎ ምስ ውሳነ ተተሓሒዙ እምበር ፕሬዝዳንት ዶናልድ ትራምፕ ካብ ሳልሳይ ዓለም ዝመጹ ስደተኛታት ናብ ኣሜሪካ ከያቱ ዝኸልክል ቀዋሚ ሕጊ ከጽድቕ ምዃኑ ዝገልጽ ዘሎም እምባርከ ሰፍቷት ተኸታተልቲ መደብ ደጎል ዜና ንሎሚ ዝነበርና ዜናታት ነዚኦም ይመስሉ ነይሮም ኣብ ቀጻሊ ብኻልኦት ዛዕባታት ክሳብ ንራኸብ ሰናይ ንዓኹም ሰላም